እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኦ ዝፈልጦ መርሓባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ከመይ ትውዕሉ ክቡራት ተኸታተልትና መደብና ንጅምር ኣለና ሰናይ ምክትታል መንግስቲ ግብፂ ትማል ሓሙስ ኤርትራውያን ስደተኛታት ናብ ሃገሮም ብሓይሊ ጠሪዙ እቲ ተግባር ንዓለም ለኻዊ ሕጊ ትጥሕስ ከም ዝኾነ ኸዓ ይንገረሉ ኣሎ ግብፂ እቲ ኣብ ልዕሊ ዘይሕጋውያን ስደተኛታት ዝነበራ ሕጊ መሊሳ ኣፅኒዓቶላ በዚ መሰረት እዚ ሃገር ድሕሪ 13 ዓመታት ንፈለማ እዋን ናብ ኤርትራ ስደተኛታት ክትጠርዝ በቂዓላ ዝሓለፈ ረቡዕ 7 ኤርትራውያን ስደተኛታት ካብ ገማግም ባሕሪ ግብፂ ናብ ካልእ ቦታ ድሕሪ ምውሳዶም ኣብ ሓደ ሕክምና ናይ ኮሮና ምርመራ ከም ዝወስዱ ተገይሩ ትማል ሓሙስ ቅድሚ ቐትሪ ናብ ከተማ ካይሮ ድሕሪ ምኻዶም ከዓ ኣማስያኡ ብሓንቲ ብቐጥታ ናብ ኣስመራ ትበርር ዝነበረት ነፋሪት ናብ ኤርትራ ተጠሪዞም እዞም ሕጂ ተጠሪዞም ዘለዉ ስደተኛታት ብቕንያቱ ብምሕሳብ መግቢ ተቃውሞኦም ከስምዑ ከም ጸንሑ ይፍለጥ መንግስቲ ግብፂ ብዕለት 31 ጥቅምቲ 2021 እውን 8 ካልኦት ኤርትራውያን ስደተኛታት ብሓይሊ ናብ ኤርትራ ጠሪዙ ኣሎ እዞም ፈለማ ዝተጠረዙ 8 ስደተኛታት ኣብ ኣህጉራዊ ምዕርፎ ነፈርቲ ኣስመራ ምስ ዓለቡ ናበይ ከም ዝተወስዱ ክፍለጥ ኣይተኸኣለን ክሳብ ሕጂ እውን ደሃዮም ተሰዊሩ እዩ ዘሎ ቅድሚ ሕጂ ኤርትራውያን ካብ ግብፂ ብፍቓዶም ናብ ኢትዮጵያ እዮም ክጥረዙ ጸኒሖም እቲ ብጃምላ ናብ ኤርትራ ናይ ምጥራዝ መስርሕ ኣብ ዓመተ 2008 ተኻይዱ ውልቀ መላኺ እስያስ ኣፈወርቂ ናብ ግብፂ ምብፃሕ ድሕሪ ምፍጻሙ ስዒቦም 1200 ስደተኛታት ናብ ኤርትራ ክጥረዙ ከም ዝተገብረ ጸብጻባት ይሕብሩ እቶም ብዕለ 31 ጥቅምቲ 2021 ዝተጠረዙ 8 ስደተኛታት ካብ 2019 ኣብ ሓደ መደበር ፖሊስ ተኣሲሮም ጸንሑ ኮይኖም ብሓፈሻ 18 ስደተኛታት እዮም ነይሮም እዞም ስደተኛታት ዕድሚኦም ካብ 2 ክሳብ 70 ዓመት ይግመት ኣብ መወዳእታ ግን ኣብ ካይሮ ዝርከብ ኤምባሲ ኤርትራ ነቶም 8 ስደተኛታት ፓስፖርት ስለ ዘስራሓሎም ናብ ኤርትራ ክጥረዙ ኮይኖም ኣለው እዞም ስደተኛታት ንኸይጥረዙ ብዙሕ ፌርማታት ተኣኪቡ ሓያሎ ተጣበቐት ሰብኣዊ መሰላት እውን ብዙሕ ፅዒሮም እኳ እንትኾኑ ክሰልጥ ግን ኣይከኣለን ቤት ማእሰርቲ ግብፂ ኣብ ዓለምና ካብቶም ኣለው ዝበሃሉ ኣስካሕካሕቲ ምዃኑ ይንገረሉ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና በዓል መዚ ሲቪል ኣቪሽን ኢትዮጵያ ኣብ ክልል ኣየር እቲ ሃገር ዝግበር ዝኾነ ዓይነት በረራታት ውሕስን ድሕነቱ ዝተሓለወን ከም ዝኾነ ኣፍሊጡ እቲ በዓል ስልጣን ነዚ መግለፂ ዝሃበ ምምሕዳር ኣቪሽን ኣሜሪካ ብረቡዕ ኣብ ዘውፆ መዘኻኸሪ ነፈርቲ ብቐጥታ ኾነ ብተዘዋዋሪ ኣብ መሬት ወይ እውን ካብ መሬት ናብ ኣየር ብዝትኮሱ ኣፅዋር ክቃልዑ ይኽእሉ እዮም ምባሉ ስዕብ እዩ እቲ በዓል ስልጣን ኣብ ዝሃቦ ምላሽ ኣብ ኣዲስ ኣበባ ዝርከብ ኣህጉራዊ ምዕርፎ ነፈርቲ ቦሌ ወሲኽካ ኣብ ዝኾነ ክፋል እቲ ሃገር ንዝግበሩ በረራታት ብምሉኦም ዘስግእ ከም ዘይብሎምን ድሕነቶም ዝተሓለወን እዩ ኢሉ ወሲኹ እውን ኣብ ክልል ኣየር ኢትዮጵያ ንዝግበር በረራ ብዝምልከት ዝወፀ መጠንቀቕታታትን ዝተዘርግሐ ፀብጻባትን መሰረት ዘይብሉን ምስቲ ሓቂ ፍጹም ዝጻረርን እዩ ኢሉ እቲ በዓል ስልጣን ድሕነት ክልል ኣየርን ምዕርፎ ነፈርትን ውሑስን ዘተኣማምንን ምዃኑን ምርግጋጽ ኩሉ ዓይነት ስጉምቲ ይወስድ ምህላው ንተጠቀምቲ ከረጋገጽ ከም ዝፈቱ ብምግላጽ ነዚ እውን ኣድላይ ዓለም ለኻዊ መምርሒታት ተግባራዊ ኣብ ምግባር ከም ዝርከብ ሓቢሩ ምምሕዳር ኣቪሽን ኣሜሪካ ኣብቲ ዘውፅኦ መዘኻኸሪ ኣብ ሰሜናዊ ክፋል ኢትዮጵያ ብዝቕፅ ዘሎ ኩናት ብዝተኣሳሰር ንናይ ኣየር በረራ ስግኣት ከም ዘሎ ብምጥቃስ ብፍላይ ኣብ እዋን ምዕላብን ምብጋስን ሓዊሱ ትሕት ብዝበለ ብራኸ ዝበሩ ነፈርቲ ጥንቃቐ ክገብሩ መኺሩ ኣዲስ ኣበባ ዋና ማእከል ናይቲ ኣብ ኣፍሪቃ ዝዓበየ መንገዲ ኣየር ምዃና ብተወሳኺ ብዙሓት ዓለም ለኻዊ መንገዲ ኣየራት ንኣህጉራዊ ምዕርፎ ነፈርቲ ቦሌ ኣዲስ ኣበባ ይጥቀሙ
ኣብቲ መዘኻኸሪ ብዛዕባ ኣብ ምዕርፎ ነፈርቲ ኣዲስ ኣበባ ዝተኸስተ ነገር ኮነ ስግኣት ብዛዕባ ምህላው ኣይገለፀን። እንተኾነ ግን እቲ ኩናት እናበኣሰ እንተመፅኡ ጥንቃቐ ክግበር መኺሩ። በዓል ስልጣን ኣቪሽን ኢትዮጵያ ኣብ መላእ እቲ ሃገር ብፍላይ ድማ ኣብ ከባቢ ምዕርፎ ነፈርቲ ኣዲስ ኣበባ ንመጓዓዚ ኣየር ዘስግእ ኩነታት ግን ከምዚ የለ ሓቢሩ። ኣሜሪካ እቲ ኣብ ኢትዮጵያ ዘሎ ኩናት እናገደደ ድሕሪ ምምፅኡ ዜጋታታ ካብቲ ሃገር ክወፁ ብተደጋጋሚ ኣተሓሳሲባ እያ። መንግስቲ ግን ከምዚ ዓይነት መጠንቀቕታ ንምሃብ ዝድርኽ ናይ ድሕነት ስጋት ኣብ ርእሰ ከተማ ኢትዮጵያ ከምዚ የለ ብምጥቃስ ብተደጋጋሚ ክነፅጎ ጸኒሑ ኣሎ። እዚ ከምዚ ኢሉ እንከሎ ኤጀንሲ ድሕነት ሓበሬታን ኢንተርነትን ኢትዮጵያ ማለት ኢንሳ ኣብቲ ሃገር ዝተፈላለዩ መሳርሒታት ሓበሬታን መራኸቢታትን ዘለዎም ትካላት ኮነ ውልቀ ሰባት ኣብ ውሽጢ ክልተ ሰሙን ከመዝግብዎ ኣዚዙ። እዚ ኤጀንሲ ብዛዕባ ኣድላይነት እቲ ውሳነ ከበርህ እንከሎ ኣብ ኢትዮጵያ ከጋጥም ዝኽእል ሓደጋ ከምኡውን ኣንፀላሊዋ ካብ ዘሎ ስግኣት ግዝኣታዊ ሓድነትን ልኡላውነትን ንምክልኻል ኣድላይ ዘበለ ጥንቃቐ ምውሳድ ኣገዳሲ ኮይኑ ስለ ዝተረኽበ እዩ ኢሉ ኢንሳ ትማል ዓርቢ ኣብ ዘቕረቦ ፀውዒት ብመሰረት ብሕጊ ዝተዋህበ ሓላፍነት ኣብቲ ሃገር ዝርከቡ ናይ ሓበሬታን መራኸቢታትን መሳርሒታት ክምዝግብ ከም ፀንሐ ብምግላፅ እዞም ኣቑሑት ኣብዚ እዋን ዝርከብሉ ትሕዝቶ ንምፍላጥ እቲ ምዝገባ ከም ዝተጀመረ ኣፍሊጡ። እቶም ኣብ ውሽጢ ሃገር ዝርከቡ መሳርሒታት መራኸቢታት ብግብረ ሽበራውያን ጉጅለታትን መሻርክቶምን ንመፈፀሚ ተግባራት ሽበራ ከይውዕሉ ምእንቲ ዳግማይ ናይ ምዝገባ ስራሓት ብምግባር ኣብ ትሕትቶም ዝምልከቶም ኣካላት ከም ዘለዉ ምርግጋፅ ኣገዳሲ ኮይኑ ስለ ዝተረኽበ እዩ ኢሉ። በዚ መሰረት ኣብ ዓውደ ኩናት ዘገልግል መነፀር፣ ኮምፓስ፣ መሳርሒ ጂፒኤስ፣ ወተሃደራውን ሲቪላውን መራኸቢታት ሬድዮ፣ ብሳተላይት ዝሰርሕ ቴሌፎን፣ ቪሳት፣ ቢጋን ከምኡውን ድሮናት ዝሓዙ ውልቀ ሰባት መንግስታውን ውልቃዊ ትካላትን ኤምባሲታትን ሶሙያ ዲፕሎማትን ኣብ ውሽጢ 15 መዓልታት ከፍልጡ ከም ዘለዎም ኤጀንሲ ድሕነት ሓበሬታን ኢንተርነትን ፀዊዑ። እቲ ኤጀንሲ ኣብ ዘውፅኦ መግለፂ ውልቀ ሰባት ከምኡውን ትካላት እዞም ዝተጠቕሱ መሳርሒታት ክጥቀሙ ዝረኣየ ሰብ ናብ መንግስቲ ሓበሬታ ከቐብል ከም ዘለዎ ፀዊዑ ኣሎ። ኣብ ኢትዮጵያ ኣብ ቀረባ እዋን ድሕሪ ዝተኣወጀ ሰዓት እቶ ፖሊስ ኣብ ዝተፈላለዩ ከባቢታት እቲ ሃገር ብዘካየዶ ፍተሻ ዝተፈላለዩ ናይ መራኸቢታት መሳርሒታት ረኺበ ምባሉ ይፍለጥ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣወኸግና መሰለይ ፍትሒ